شالوم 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 بيتسبي እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምሳኹም ኣነ ሓኹም ሰላሕ الدين ካብሲ አርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ሎም ንካፈሎ ቃል ከም ዝድብል እዩ አቅድሚ እግዚአብሔር ዕውት ሓዳር ከመይ ዝበለ እዩ ሪኹም አቅድሚ እግዚአብሔር ዕውት ሓዳር ከመይ ዝበለ እዩ አቅድሚ ሰብ አይኾንኩን ኢለ አቅድሚ አምላኽ ኢለ ምክንያቱ አቅድሚ ሰብ ዕውት ንብሎ ነገር አቅድሚ አምላኽ ደ ዕውት ክኸውን ይኽእል እዩ አቅድሚ ሰብ ትክክል ንብሎ ነገር አቅድሚ እግዚአብሔር ደ ትክክል ክኸውን ይኽእል እዩ ንሰብ ደሕጉሶ ነገር ንአምላኽ ደ ሕጉሶ ክኸውን ይኽእል እዩ ንአምላኽ ደሕጉሶ ነገር ንሰብ ደ ሕጉሶ ክኸውን ይኽእል እዩ ስለዚ ትክክለኛ ዝኾነ ሓዳር ማለት ተዓዊቱ ዝሓዳር እዚ ውጽኢታዊ እዩ ክትብሎ ትኽእል አቅድሚ እግዚአብሔር ከመይ ዝበለ ሓዳር እዩ መጽሐፍ ቅዱስ ዘፍጥረት ምዕራፍ 2 ጥቅስ 18 ከምዚ ይብል እግዚአብሔር አምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን ንዕኡ እትበቅዕ ደጋፊት ክገብረሉ እየ በለ ሪኢኹም ኣሕዋት ናይ መጀመርታ ሓዳር እግዚአብሔር ክፈጥር ከሎ ንኣዳም ምስ ፈጠሮ ቅድሚ ንሄዋን መውጽኡ ንኣዳም ንምንታይ ከም ዝፈጠሮ ዕላምኡ ነጊርዎ እዩ ኣዳም ንምንታይ ከም ዝተፈጠረ ዝፈልጥ እዩ ኦሬዲ ኣዳም ኣብ ዕዮ ኣብ ስራሕ ደኣትዎ ሰብ እዩ ነይሩ ኣብቲ እግዚአብሔር ዝመደቦን ዝፈጠረሉን ኣብቲ ዝተፈጠረሉ ዕላማ ኣብኡ ክንቀሳቀስ ድጀመረ ኣብ ናይ ኣምላኽ ህልውና ዝነበረ ሰብኣይ ነይሩ ነዚ ሰብ እዚ ነዚ ዕላምኡን ኣጀንድኡን ድፈልጥ ሰብ ነዚ ሓሳብ ኣምላኽ ኣብ ምድሪ ንኽገልጽ ኣብ ጉዕዞ ዘሎ ሰብ ንዕኡ እግዚአብሔር እንታይ ኢሉ በይኑ ክኸውን ጽቡቕ ኣይኮነን ንዕኡ ትበቅዕ ደጋፊት ኢሉ ደጋፊት ሪኢኹም ንምንታይ ኣትድግፎ ይትሕቶ እትድግፎ ነቲ ዝተፈጠረሉ ዕላማ ኣትድግፎ ብኻልእ ኣዘራርባ እግዚአብሔር ኣምላኽ ንኣዳምን ሄዋንን ከራኽቦም ከሎ ንኣዳምን ሄዋንን ከምጽኦም ከሎ ንሓደ ነገር ይምጽኦም ማለት እዩ እቲ ንሱ ኣብ ምድሪ ክገብሮ ዝደሊ ዘሎ ነገር ከቐጽሎ ዝደሊ ዘሎ ሓሳቡ ፍቓዱ ኣጀንድኡ ብናይ ክልቲኦም ምድግጋፍ ናቱ ፍቓድ ንኽግለጽ ብኦም ይምጽኡ ስለዚ እንተ ደኣ ሄዋን ኣብ ህይወት ኣዳም ኣትያ ኣብ ህይወቱ ብምእታዋ ናይ እግዚአብሔር ሓሳብ ብመንጎ ክልቲኦም ንኽግለጽ ደይደጊፋ እሱ ድማ ንናይ እግዚአብሔር ሓሳብ ጽቡቕ ገይሩ እንተ ዘይርእዩ እቲ ሓዳርቲ ደይ ትኽክል ክኸውን ይኽእል ወይ ድማ ደይ ተዓወተ ሓዳር ክንብሎ ንኽእል ኢና ምኽንያቱ ናይ ዕውት ሓዳር መለክዒ ዓመታት ብሓንሳብ ምቑጻር ኣይኮነን ናይ ዕውት ሓዳር መለክዒ ክሳዕ ክንደይ ናይ ኣምላኽ ሓሳብ ኣብ መንጎ ሓዳር ወይ ኣብ መንጎ ክልቲኦም ተፈጺሙ ክሳዕ ክንደይ ናይ እግዚአብሔር ፍቓድ ብኦም ተገሊጹ ማለት ዕውት ሓዳር ንእግዚአብሔር ፍቓዱን ሓሳቡን ደግልጽ እዩ ሪኢኹም እንተ ደኣ ዓመታት ኣብ ሓዳር ጌርኩም ዓመታት ኣብ ምግባርኩም ግን ሓሳብ ርእስኹም ጥራሕ ዝግለጸሉ ሓዳር እንተ ደኣ ኮይኑ ሓሳብ ኣምላኽ በቲ ሓዳር ሓሊፉ ንጥቕሚ ካልኦት እንተ ደኣ ደይ ተገሊጹ ኣቅድሚ ኣምላኽ እቲ ሓዳር ዕውት ኣይኮነን ምኽንያቱ ናይ ዕውት ሓዳር መለክዒ ዓመታት ብሓንሳብ ምግባር ዘይኮነ ፍቓድ እግዚአብሔር ምግላጽ እዩ ሓዳር ቀዳማይ ዕላምኡ ፍቓድ እግዚአብሔር ክግለጸሉ ኣለዎ ምኽንያቱ ኩሉ ዝግበር ነገር ጎይታ ክኸብረሉ ኣለዎ ጎይታ ዝኸብረሉ ሓዳር ድማ ፍቓዱ ዝገልጸሉ ሓዳር እዩ ስለዚ ሕዋት ሓደ ነገር ሕሰቡ ኣብ ሓዳር ዘለኹም ሓደ ነገር ሕሰቡ ሓዳርኩም ብሓቂ ናይ እግዚአብሔር ፍቓድን ሓሳብን ይገልጽ ኣሎ ዶ ቸክ ግበርዎ ንናይ እግዚአብሔር ክብሪ ዝነብር ሓዳር ዲ ቸክ ግበርዎ ኣብ ሓዳርኩም ኣምላኽ ክሳዕ ክንደይ ይረአ ቸክ ግበርዎ ብሓዳርኩም እንታይ ቴስቲሞኒ ኣለኩም ንእግዚአብሔር ኣብ ሓዳርኩም ዝረኣዩ ሰባት ኣለዉ ዶ እግዚአብሔር በሓዳርኩም ሓሊፉ ድተንከፈን ነፍሳት ኣለዋ ዶ ናይ እግዚአብሔር ፍቓድን ኣጀንዳን በሓዳርኩም ሓሊፉ ንጥቕሚ ካልኦት ተገሊጹ ዶ ቸክ ግበርዎ እንተ ደኣ ሓዳርኩም ንፍቓድ ኣምላኽ ዘገልጽ መንገዲ እንተደይ ኮይኑ እግዚአብሔር ደይረኣየሉ እንተኾይኑ ማለት ሰባት ኣብ ሓዳርኩም መጺኦም ንኣምላኽ ሪኦም እንተ ደኣ ደይወፂኦም ናትኩም ፍቓድ ጥራሕ ድግለጸሉ ሓዳር እንተ ደኣ ኮይኑ ኣብ ቅድሚ ኣምላኽ ዕውት ሓዳር ኣይኮነን ሪኢኹም ሓዳር ዘይሓላፊ ኣኽሊል ኣብ ሰማይ ከም ዝህልወካ ክገብር ትደሊ እንተ ደኣ ደሊኻ ነብሲ ወከፍ ናይ ሓዳርካ ስጉምቲ ናይ መንፈስ ቅዱስ ኢድ ይሃልዎ ማለት እቲ ቤት እቲ ብናይ መንፈስ ቅዱስ መሪሕነት ዝተቃነየ ቤት ይኹነልኩም እንተ ደኣ ብናይ መንፈስ ቅዱስ ሓሳብ ድዝወር ሓዳር ኮይኑ ክርስቶስ ዝረኣየሉ ሓዳር ማለት እዩ
ክርስቶስ ዝረኣየሉ ሓዳር ድማ ብትኽክል ንመንግስቲ ኣምላኽ ክገልጽ ይኽእል እዩ ኣብ ሰማይ እውን ጽቡቕ ዝኾነ ኣጀንዳ ዘፈጸመ ተባሂሉ ክጽዋዕ ይኽእል እዩ ስለዚ እቶም ሓዳር ዝገበርኩም ንሓዳርኩም ናብ ምርሒት መንፈስ ቅዱስ ንኽኣቱ ሕሰቡሉ ክልቲኹም ምስ በዓል ቤትካ ኾንካ ምስ በዓል ቤትኩ ኾንኪ ነዚ ነገር እዚ ንመንፈስ ቅዱስ ዕድል ሃብዎ ንስኻ ኢኻ ናትና መራሒ ንስኻ ኢኻ ናትና ቦስ ናበይ ከነብል እንታይ ክንገብር ሓዳርና ዝቕጽል ዓመት እንታይ ክገብር ኣጀንዳኻ ዕቅድካ መንፈስ ቅዱስ እንታይ ኢኻ ክትገብር ኣብዚ ሓዳር ትደሊ ንገረና በልዎ እሱ ድማ ፍቓዱን ሓሳቡን ንልብኹም ከፍስሰልኩም እዩ ንነፍሲ ወከፍ ስጉምቲ ናይ ሓዳርኩም እንታይ ትብል ዳኣበልዎ እምበር እንታይ ንብል እንዳበልኩም ኣይትምርሕዎ ናይ ዕዉት ሓዳር መለክዒ ፍቓድ ኣምላኽ ብምግላጽ ኣብቲ ሓዳር ዝልክዕ እቶም ናብ ሓዳር ደኣተኹም ሰባት ድማ ነዚ ሕሰቡ ሓዳር መንፈሳዊ ዝኾነ ሰብ ይደሊ እዩ ንምንታይ ተዳኢልኩምኒ ናይ እግዚአብሔር ሓሳብ ኣብ ሓዳርኩም ክግለጽ ትደሊ እንድሕር ኮንኩም ኣምላኽ መንፈሳዊ እዩ ኣምላኽ መንፈስ እዩ ኣምላኽ መንፈስ እዩ ስለዚ ብመንፈስ ክትዓብዩ የድልየኩም ብመንፈስ ዘለኩም ርድኢትኩም ክውስኽ የድልየኩም ምኽንያቱ እቶም ስጋውያን ንሓሳብ ኣምላኽ ክርድኡ ኣይክእሉን እዮም ኣብ ሓዳርኪ ኣዚኺ ክትጸቕጠሉ ዘለኪ ናይ መንፈሳዊ ህይወት ዕቤትኪ እዩ ኣብ ሓዳርካ ኣዚኻ ክትጸቕጠሉ ዘለካ ናይ መንፈሳዊ ህይወትካ ዕቤት እዩ ክሳዕ ክንደይ ንበዓልቲ ቤትካ ኣብ መንፈሳዊ ህይወታ ንኽትዓቢ ፑሽ ትገብራ ትደፍኣ ትሕግዛ ኣብ ጎና ትኸውን ንስኺኻ ሓፍተይ በዓል ቤትኪ ኣብ መንፈሳዊ ህይወቱ ክዓብየልኪ ክሳዕ ክንደይ ኣብ ጎኑ ትኾኒ ንስኺ ኣብ ጎኑ ምህላውኪ ኣብ መንፈሳዊ ህይወቱ ተድክሜ እንድሕር ኣለኺ ትኽክለኛ ሰብ ኣይኮንክን ወይ ድማ ብትኽክል ትኸዲ ሰብ ኣይኮንክን ማለት እዩ ንስኻ ድማ ንበዓል ቤትካ ካብቲ ዝነበራ መንፈሳዊ ህይወት ምሳኻ ምስ ተራኸበት ኣብ ክንዲ ትውስኽ እንተ ደኣ ትጎድል ኣላ ኮይና ሽግር ኣለካ ማለት እዩ ስለዚ ኣሕዋት ነንሕድሕድኩም ኣብ መንፈሳዊ ህይወትኩም ተሰሓሓሉ ምኽንያቱ ኣብቲ መንፈሳዊ ህይወትኩም እንተ ደኣ ዓቢኹም ብመንፈስ ክትመላለሱ ትኽእሉ ኢኹም بمنفس تمالالوس انتقوكم دما فقد أملاخ أب هيوتكم أب سجمتكم كجلت يخيليو سلازي حوي حفتي أب حداركم قدامي درجة نمنفساوي هيوتكم هبو حبيركم تسأليو حبيركم تسمو حبيركم أنببو حبيركم تشرش خيدو نزنجر شللايت بلوه هيوت منفساويو هيوت منفساويو أملاخ سماي يبارككم لومي نقولتنا يسوع كريستوس أب هيوتكم وسينكم ده تقبلكم تمعلت مدحن زي أمو لوم وسين كخبت سلمات عملت اتهم تدلي سبات كقبلوا نقولت هيدلي يتبلو ساتولو تسليو እግዚአብሔር አቦ ስለወድኻ ኢየሱስ ክርስቶስ የመስክነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአተይ ከም ዝሞተ ዕዳ ኃጢአተይ ከም ዝኸፈሎ ብሳልሰይቲ መዓልቲ ከም ዝተንሰአን ያአምን አለሁ ካብዛ መዓልቲ ንኢየሱስ ክርስቶስ ብምእማነይ ሓድሽ ፍጥረት ውሉድ አምላኽ ኮይነለሁ መንፈስ ቅዱስ በእምነት ሎሚ ይቀበለካ አለሁ አሜን እንኳ ሓጎስኩም እዚኣዝ ወሰንኩም በጃኹም በዝብ ታሕት ዘሎ ከም ድወሰንኩም ንጎይታኹም ተቀበልኩም ጽሐፉልና በታን ክንጽልየልኩም ተባረኹ